ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ። ኣብ ዞባ ማእከል ኣብ ርእሰ ከተማ ኣስመራ ኢና ዘለና። ዝሓለፈ ኣብዚ ዞባ ዝተኻየደ ውድድር ኣቕሪብናልኩም ኔርና። ሎሚ እውን ተመሳሳሊ ኣብዚ ዞባ ዝካየድ ዘሎ ውድድር ኢና ሒዝናልኩም ክንቀርብ። ሰናይ ምክትታል። እምበኣር ሕጂ ናይ ሳልሳይ ጉጅለ ተወዳደርትና ናብ መድረኽ ክዕድሞም እየ። መርሃዊ ገብረመስቀል ካብ ሚኒስትሪ ትምህርቲ፣ ወልደገርግሽ ተኽለ ካብ ፖሊስ ኤርትራ፣ ዮናስ ተመስገን ካብ ሚኒስትሪ ህንጻ። ሕራይ ተወዳደርቲ ተዳሊኹም ዲኹም? መርሃዊ ገብረመስቀል ካብ ሚኒስትሪ ትምህርቲ፣ ቀዳመይቲ ሕቶ ክሓተካ እየ። ኣብ 16 ክፍለ ዘመን፣ ማለት ኣብ 1520፣ ብዛዕባ ጉዕዝኡ ናብ ከባቢና ኣመልኪቱ መጽሓፍ ዝጸሓፈ ፖርቱጋላዊ መን ይበሃል? እዛ መጽሓፍ እዚኣ ድሒራ ኤርትራ ብዘመነ ባሕሪ ነጋሲ ብዝብል ኣርእስቲ ብሃይለ ቦኽረ ናብ ቋንቋ ትግርኛ ተተርጎመት እያ። ፖሌራ፣ ፖሌራ። እንታይ ኢልካ? ፖሌራ። ፖሌራ። ኣይተመለሰትን። እታ ቅንዕቲ መልሲ ኣባ ፍራንሲስኮ ኣልቫሬዝ እያ። ካልኣይ ተወዳዳሪ ወልደገርግሽ ተኽለ ካብ ፖሊስ ኤርትራ። ተዳሊኻ ዲኻ ወልደገርግሽ? መጽሓፍ ወፍሪ ስግረዶብ፣ ተጋደልቲ ህዝባዊ ግንባር ምስ ሓይልታት ኢትዮጵያ ብምትሕብባር ኣንጻር ስርዓት ደርግ ኣብ መሬት ኢትዮጵያ ዘካይድዎ ዓበይቲ ወተሃደራዊ ስርሒታት እትገልጽ መጽሓፍ እያ። ደራሲ ወይ ደራሲት ናይዚ መጽሓፍ መን እዩ ወይ ከኣ መን እያ? ሰለሙን ጸሃየ፣ ሰለሙን በርሀ፣ ሰለሙን ድራር፣ ገነት ስዩም። ሓንቲ መልሲ እያ። ኣጆኻ። ሰሎሙን ጸሃየ። ኣይመለስካያን፣ ኣይመለስካያን። ደራሲ መጽሓፍ ወፍሪ ስግረዶብ ሰለሙን በርሀ እዩ። ሳልሳይ ተወዳዳሪ ዮናስ ተመስገን ካብ ሚኒስትሪ ህንጻ። ተዳሊኻ ዲኻ ዮናስ? እወ። ሕራይ። ዝሓለፈ 20 ሰነ 2021 ሃገር ኣብ ረዚን ዝኽሪ ሓበን ኣብ ትሕቲ ዝብል ጭርሖ መዓልቲ ሰማእታት ኤርትራ ዘኪርና። 20 ሰነ መዓልቲ ሰማእታት ዝኾነሉ ቀንዲ ምኽንያት እንታይ እዩ? መወዳእታ ሻድሻይ ወራር እዩ ነይሩ። ኣብኡ ኸኣ ብዙሓት ሰማእታት ተሰዊኦም፣ ከምቲ ዝበሎ ዓንተወይ ካብ 2700 ዝኣኽሉ ድሕሪ ሰለስተ ወርሒ ኸኣ ስለ ዝተወደአ፣ ብዙሕ መስዋእቲ ኸኣ ስለ ዝነበረ ኣብ 82 ነይሩ። ሙሉእ መልሲ፣ ሙሉእ መልሲ። ተዓወት፣ መሊስካ ኣለኻ ዮናስ። ሕጂ ናብ መርሃዊ ገብረመስቀል ካብ ሚኒስትሪ ትምህርቲ ካልኣይቲ ሕቶኻ እያ። እዚ ዝስዕብ ቃል ብመንን ኣብ ከመይ ኩነታትን ተባሂሉ? ክፉእ ዝኾነ ሓርነት፣ ሓደ ሰነፍ ዝኾነ ሓርነት ይስምዓኒ ነይሩ፣ ካብ ሞት ስለ ዝወጻእኹ። ግና ሓርነት ከም ዘይኮነ ድማ ይርድኣኒ ነይሩ። ከመይ ንኤርትራ ጠሊመያ፣ ገዲፈያ፣ ህይወተይ ከድሕን ንኤርትራ ጠሊመያ እየ ዝወጻእኹ። ስለዚ ምሉእ ሓርነት ኮይኑ ኣይተሰምዓንን። ሞት ክመውት እየ ዝትምነ ዝነበርኩ። ግን ከይመውት ምእንቲ ጠሊመ መብጽዓይ፣ ስጋዊ ኣካላተይ ከድሕን ምውጽኤይ ሓርነት፣ ብሓደ ወገን ግን ጥልመት ኮይኑ ኸኣ ይስምዓኒ ነይሩ ዝበለ መን እዩ? ኣቦና ወልደኣብ ወልደማርያም። ካብ ስደት ማለት እዩ ናብ ኤርትራ ምስ ተመልሱ። ደያኑ ክንደይ ነጥቢ ሂብኩሞ? ሰለስተ፣ ሰለስተ ነጥቢ ረኺብካ ኣለኻ። እታ ቅንዕቲ መልሲ ወልደኣብ ወልደማርያም፣ ኣቦና ወልደኣብ ወልደማርያም ነፋሪት ተሰቒሎም ካብ ኤርትራ ክወጹ ምስ ነቐሉ፣ ኣብ ከመይ ዝበለ ስምዒት ከም ዝነበሩ ክገልጹ ከለዉ እዮም ከምዚ ዓይነት ቃላት ተጠቂሞም። ሕራይለ፣ ወልደገርግሽ ተኽለ ካብ ፖሊስ ኤርትራ፣ ካልኣይቲ ሕቶኻ እያ። ንደጊያት ማሕራይ ሞጎስ፣ "ማሕራየ፣ ማሕራየ፣ ጨዲድዋ ኸደ ንቐላየ" ተባሂሉ ዝተደርፈሉ ምኽንያት እንታይ እዩ? ካብ ናኹራ ተኣሲሮም ዝነበሩ ስለ ዝወጹ፣ ሽዑ ብኸምኡ ተደሪፉሉ ማለት እዩ። ሙሉእ መልሲ፣ ሙሉእ መልሲ። እታ ቅንዕቲ መልሲ መሊስዋ ኣሎ። ብመሪሕነት ዓሊ ዑስማን ቡሪ ቤት ማእሰርቲ ናኹራ ሰይሮም፣ ባሕሪ ሰጊሮም ከም ዘምለጡ ምስ ተፈልጠ እዩ "ማሕራየ፣ ማሕራየ፣ ጨዲድዋ ኸደ ንቐላየ" ተባሂሉ። ዮናስ ተመስገን፣ ዕስክርና ትርቡሊ ማለት ሊብያ እምብዛ መሪርን ሕሱምን ምንባሩ ዝገልጹ ሓያሎ ደርፍታትን ግጥምታትን ኣብ ሕብረተሰብና ኣለዉ። እታ ኣብ ባሕሪ ጠፊኣ ትበሃል፣ ኣብ ምድረ በዳ ሊብያ እውን ብጽምኢ ማይ ሃሊቓ ይበሃል እዩ። ሓንቲ ቦጦሎኒ ኣብ ታሪኽ ተዘካሪት እያ። መጸውዒ ስም ናይዛ ብ500 ዓሳክር፣ መብዛሕትኦም ድማ ኤርትራውያን ቆይማ ዝነበረት ቦጦሎኒ እዚኣ እንታይ ዝብል እዩ ነይሩ? ቦጦሎኒ ሰቲሞ። ሙሉእ መልሲ፣ ሙሉእ መልሲ። ኣጣቕዕሉ። ቦጦሎኒ ሰቲሞ እያ ትብል ነይራ። ሳልሰይቲ ሕቶ ናይ መርሃዊ ገብረመስቀል። ሽርሕታት ጸላኢ ተኸታቲሉ ዘምክን፣ ኣብ ውሽጢ ሰውራ ዝረኣዩ ጉድለታት ዝእርም፣ ንዝተጋገዩ ናይ ተሃድሶ ትምህርቲ ዝህብ፣ ንምሩኻት ኲናት እውን ዘመሓድር ዝነበረ ክፍሊ ህዝባዊ ግንባር እንታይ ተባሂሉ ይጽዋዕ ነይሩ? ሓለዋ ሰውራ። ሙሉእ መልሲ፣ ሙሉእ መልሲ። ሙሉእ መልሲ መሊስካ ኣለኻ መርሃዊ ገብረመስቀል። ካልኣይ ተሓታቲ ወልደገርግሽ ተኽለ ካብ ፖሊስ ኤርትራ። ሳልሰይቲ ሕቶኻ እያ። ታሪኽ ሃገርካ ምፍላጥ ኣብ ዝብል ብኢዶም ዝጸሓፍዎ ናይ ውልቆም ዝኽሪ ብዛዕባ መገሻ ኣባላት ፌደራል ቤት ምኽሪ ናብ ኣዲስ ኣበባ ከምዚ ዝስዕብ ዝበሉ ኣቦ መን እዮም? ምኻድ ከይዶም፣ ደሞዝ እውን ተገይሩሎም፣ ኣብ ኣልቤርጎ እቴጌ መነን ደቀሱን ተቐመጡን ደኣ እምበር፣ ኣብ ምንም ስራሕ ተረኺቦም ንኸስምዑ ዋጋ ኣይተዋህቦምን። ኣብ ኣዲስ ኣበባ መኺሮም፣ ነቲ ክኸውን ዘለዎ ኣብ ጃንሆይ ኣቕሪቦም፣ ክጥይቑ ዝግብኦም ብብዙሕ ምኽንያት ብዙሕ ሽግር ስለ ዝገጠሞም፣ ካብ ወርሒ 12 1952 ክሳዕ ወርሒ 4 1953 እዚ ኩሉ ወርሓት ተቐሚጦም ሓንቲ ከስልጡ ስለ ዘይከኣሉ ወርሒ 4 ናብ ኣስመራ ተመልሱ። እቲ ብመንግስቲ ኤርትራ ተዋሂቦም ዝነበረ 27 ኣጀንዳ ካብኡ ሓንቲ ነገር ከሰማምዑን ከስልጡን ኣይተኻእሎምን። ኣቦና ሸኽ ኢብራሂም ሱልጣን። ኣይመለስካያን። እታ ቅንዕቲ መልሲ ብላታ መሓመድ ዑመር ቃዲ እያ። ኣይመለስካያን። ዮናስ ተመስገን ካብ ሚኒስትሪ ህንጻ፣ ሳልሰይቲ ሕቶኻ። ኣብ ልዕሊ ህዝቢ ኤርትራ ዝወረደ ኣደራዕ ብሓይልታት መግዛእቲ ጥራይ ኣይነበረን። ንሃገሮምን ንህዝቦምን ዝበደሉ ዜጋታት ከም ዝነበሩ ዘይከሓድ ሓቂ እዩ። ህዝባዊ ግንባር ሓርነት ኤርትራ ምስ ህዝቢ ኤርትራ ከካይድዎ ዝጸንሑ ቃልሲ ንፍትሕን ሓርነትን ዝተበገሰ እምበር ብቕርሕንትን ቂም ዝተበከለ ኣይነበረን። እዚ ስለ ዝኾነ ህዝባዊ ግንባር ሓርነት ኤርትራን ህዝቢ ኤርትራን ጸላእቶም ስዒሮም ሓርነቶም ኣብ ዝጨበጥሉ እዋን ንዝኣበሱ ኣሕዋቶምን ኣሓቶምን ይቕረ ክብሉ ባህርያውን ሕልናውን እዩ ዝበለ መን እዩ? መዓስ፣ ዕለት፣ ወርሒ፣ ዓመት ጥቐስ። ፕረዚደንት ኢሳያስ ኣፈወርቂ፣ 1 መስከረም 1993። ደያኑ ክልተ ነጥቢ ሂቦምኻ ኣለዉ። እታ ቅንዕቲ መልሲ፣ ዋና ጸሓፊ ህዝባዊ ግንባር ሓርነት ኤርትራ ኢሳያስ ኣፈወርቂ 20 ሰነ 1991 እያ። ራብዐይቲ ሕቶ፣ መርሃዊ ገብረመስቀል ካብ ሚኒስትሪ ትምህርቲ። ብመንጎይነት ፕረዚደንት ጂሚ ካርተር ኣብ መንጎ ልኡኽ ህዝባዊ ግንባር ሓርነት ኤርትራን ልኡኽ ስርዓት ደርግን ዝተኻየደ ቀዳማይ ዙርያ ርክብ ኣበይን መዓስን ተኻይዱ? ዕለት፣ ወርሒ፣ ዓመት ጥቐስ። ኣብ ኣትላንታ። ኣትላንታ 1989 ወርሒ 9። ሰለስተ ነጥቢ ሂቦምኻ ኣለዉ። ኣብ ኣትላንታ ካብ 7 ክሳብ 19 መስከረም 1989። ወልደገርጊሽ ተኽለ፣ ራብዐይቲ ሕቶኻ እያ። ቅድሚ ናጽነት፣ ኤርትራውያን ሃገራውያን ኣብ ስደት ሃገራዊ ቃልሶምን መንነቶምን ዘንጸባርቑሉ ዓቢ ዓመታዊ ባህላዊ መደብ የካይዱ ከም ዝነበሩ ይፍለጥ። እዚ ዓመታዊ ፌስቲቫል እዚ ኣበይ ይካየድ ነይሩ? ካብ መዓስ ክሳዕ መዓስከ ተኻይዱ? ኣብ ቦሎኛ ኢታሊ። ካብ 1984 ክሳብ 91። ሙሉእ መልሲ፣ ሙሉእ መልሲ። ወልደገርጊሽ ተኽለ መሊስዋ ኣሎ። ኣብ ቦሎኛ ኢጣልያ ካብ 1984 ክሳብ 1991 እያ እታ ቅንዕቲ መልሲ። መሊስዋ ኣሎ። ዮናስ ተመስገን፣ ራብዐይቲ ሕቶ ናባኻ ክሰግር እየ። ስርዓት ደርግ ኣብ ልዕሊ ሰላማዊ ህዝቢ ኤርትራ መጽወይ ዘይርከቦ ግፍዒ ፈጺሙ እዩ። ናብቲ ኣይድፈርን እዩ ዝበሃል ኣብያተ እምነት ክዕቀቡ ዝኸዱ ዜጋታት ከይተረፈ ግዳይ ህልቂት ኮይኖም እዮም። ስርዓት ደርግ ኣብ ወክድባ ጃምላዊ ህልቂት ዝፈጸመሉ መዓስ ነይሩ? ዕለት፣ ወርሒ፣ ዓመት ጥቐስ። 1975 ወርሒ 7 ዕለት 3። ክልተ ነጥቢ ሂቦምኻ ኣለዉ። እቲ ስርዓት ደርግ ኣብ ወክድባ ጃምላዊ ህልቂት ዝፈጸመሉ ዕለት፣ ዕለት 1 ለካቲት 1975 እዩ ነይሩ። ተወዳደርቲ ሳልሳይ ጉጅለ፣ ሕቶታትኩም ወዲእኹም ኣለኹም፣ ናብ ቦታኹም ክትምለሱ። ራማ ትሓልፈኒ ትገቢ ካቐበስና ጀትገሰ። ዕላማ ትሓልፈኒ ትገቢ ካቐበስና ጀትገሰ። ምን በቅዕታገ ወምን የምር ኣተንሰ። ተሓልፈኒ ዲብ እብል ተሓልፈኒ ሓሊፋ ቤት ድንያው ኣቤተኒ እግል ይሽቀ ከንበርየ ጣረረኒ እግል ይሽቀ በክቼ ጣረረኒ ወት ምን እንተወም ብካ መጠተኒ ወት ምን እንተወም ብካ መጠተኒ እደሚ የው ጀመል ቀዲም ለሓይሰኒ ዕላማ ተሓልፈኒ ትገቢ ካቐበስና ጀትገሰ። ዕላማ ተሓልፈኒ ትገቢ ካቐበስና ጀትገሰ። ምን በቅዕታገ ወምን የምር ኣተንሰ። ጣላምታ ድንያ ምን በዲር ሰርነ ጥዑም በልዕ ሰርነ መሪር ሰርነ ለብስ ድርዕቶ ሰርነ ሓሪር ሰርነ ብግሳ ይነብር ምኒ ጸቢር ሰርነ ልጥዕብ ልጀረስ ሓዝ ነቢር እዘሚ ኣብዲ ደጀ ኣዚም ሓይሰቲር ዕላማ ተሓልፈኒ ትገቢ ወቐበስና ጀትገሰ። ዕላማ ተሓልፈኒ ትገቢ ወቐበስና ጀትገሰ። ምን በቅዕታገ ወምን የምር ኣተንሰ። ተወዳደርቲ ራብዓይ ጉጅለ ናብ መድረኽ ክጽውዕ። ዘሚካኤል ገብረ ክርስቶስ ካብ ሚኒስትሪ ጉዳያት ወጻኢ፣ ሳይሞን ገብረ ብርሃን ካብ ሚኒስትሪ ዕዮን ማሕበራዊ ድሕነትን፣ ሓበን ይሕደጎ ካብ ሚኒስትሪ ሕርሻ። ተወዳደርቲ እንኳዕ መድሓን መጻኹም። ዘሚካኤል ገብረ ክርስቶስ ካብ ሚኒስትሪ ጉዳያት ወጻኢ፣ ቀዳመይቲ ሕቶ ክትሕተት ኢኻ። ሴማውያን ካብ ደቡብ ዓረብ ናብ ሃገርና ኣብ ዝመጹሉ እዋን ዝተማልእዎም መርኣያ ምዕቡል ባህሊ ካብ ዝኾኑ ነገራት ሰለስተ ጥቀስ። ሕርሻ፣ ዘበናዊ ህንጻ፣ ስርዓተ ጽሕፈት። ሙሉእ መልሲ፣ ሙሉእ መልሲ። ዘሚካኤል ገብረ ክርስቶስ ካብ ሚኒስትሪ ጉዳያት ወጻኢ መሊስዋ ኣሎ። ንሙሉእ መልሲ ንምምላስ ናይ ብረት ወይ ከዓ ሓጺን መሳርሒ፣ እንስሳ ዘቤት፣ ሓደስቲ ዘራእቲ፣ ምዕቡል ኣገባብ መስኖ፣ ሓድሽ ስርዓተ ምምሕዳር፣ ፊደላት፣ ኣተሃናንጻ ኣባይቲ። ካልኣይ ተወዳዳሪ ሳይሞን ገብረ ብርሃን ካብ ሚኒስትሪ ዕዮን ማሕበራዊ ድሕነትን። ቀዳመይቲ ሕቶኻ እያ። ብጥንታውያን ሊቃውንቲ ናይ ናጻ ሰባት ከተማ ዝብል ስም ዝተዋህባ ጥንታዊት ወደብ ናይ ኤርትራ መን እያ? ስለምንታይ ከ ናይ ናጻ ሰባት ከተማ ተባሂላ? ወደብ ኣዱሊስ እያ። ምኽንያቱ ናይ ካብ ዝተፈላለየ ቦታታት፣ ናጻ ንግዲ ይካየደላ ስለ ዝነበረ፣ ካብ ሂንዲ፣ ካብ ማእከላይ ምብራቕን ካብ ዝተፈላለየ ቦታታት። ክልተ ነጥቢ ሂቦምኻ ኣለዉ። እታ ምልእቲ መልሲ ወደባዊት ጥንታዊት ወደብ ኣዱሊስ እያ። ናይ ነጻ ሰባት ከተማ ዝበልዋ ምኽንያት ከኣ፣ እታ ዓባይ ጥንታዊት ወደብ ኣዱሊስ ካብ ግብጻውያን ጎይተቶም ዝሃደሙ ጊላታት ኣብ ኣዱሊስ ብሰላም ክነብሩ ስለ ዝጀመሩ እዩ። ሳልሳይ ተሓታቲ ሓበን ይሕደጎ ካብ ሚኒስትሪ ሕርሻ። ቅድሚ ዓወት ንሓፋሽ ጭርሖ ህዝባዊ ሓይልታት ሓርነት ኤርትራ እንታይ እዩ ነይሩ? ዓወት ክሳብ፣ ዓወት ክሳብ ሞት። ደያኑ ከመይ ኣይመለስካያን? ሓንቲ ነጥቢ ሂቦምኻ ኣለዉ። እታ መልሲ ኣብ ዘለናዮ ሰልፊ ዓወት ወይ ሞት እያ ትብል። ካልኣይቲ ሕቶኻ እያ ዘሚካኤል ገብረክርስቶስ ካብ ሚኒስትሪ ጉዳያት ወጻኢ። ኣብ እዋን መግዛእቲ ኢጣልያ፣ ኤርትራውያን ኣዝዩ ድሩት ትምህርቲ ይፍቀደሎም ነይሩ። ዕላማ ናይቲ ንደቀባት ኤርትራውያን ዝወሃብ ዝነበረ ትምህርቲ እንታይ ዘጠቓለለ እዩ ነይሩ? ቀዳማይ ኣብ ኣገልግሎት ጽሬት ወይ ከዓ ሃይጂን ንክኾኑ፣ ከም ካልኣይ ከዓ ከም ተርጎምቲ ወይ ከዓ ማሕበራዊ ዝተፈላለየ ናይ ፖስታን ቴሌግራምን ከም ተርጎምቲ ክኾኑ፣ ከም ሳልሳይ ዝህብዎ ዝነበሩ ከዓ፣ እቲ መባእታዊ ቁጽሪ፣ ኣርባዕተ መባእታዊ ቁጽሪ ከዓ ይህብዎም ነይሮም። እቲ መባእታዊ ምድማር፣ ምጉዳል፣ ምምቃል ማለት እዩ። ሙሉእ መልሲ። ዘሚካኤል ገብረክርስቶስ ካብ ሚኒስትሪ ጉዳያት ወጻኢ መሊስዋ ኣሎ። እታ ምልእቲ መልሲ ኸኣ ቋንቋ ጥልያን ብመጠን ንኽመልኩ፣ ኣርባዕተ ተግባራት ቁጽሪ ክፈልጥ፣ ንኢጣልያ እሙን ክኸውን፣ ንታሪኽ ብዝምልከት ኣስማት ናይቶም ንኢጣልያ ዓባይ ዝገበርዋ ሰባት ጥራሕ ክፈልጥ፣ ስነ ስርዓትን ጽሬትን ከዘውትር። ሙሉእ መልሲ። ሳይሞን ገብረብርሃን ካብ ሚኒስትሪ ዕዮን ማሕበራዊ ድሕነትን። ካልኣይቲ ሕቶ፣ ኣብ ግዜ ኢጣልያዊ መግዛእቲ ሕጊ ንኹሉ ሓደን ማዕረን ኣይነበረን። ኣብ ኤርትራ ሰለስተ ዝተፈላለዩ ሕግታት ምንባሮም ከኣ ይጥቀስ። ስመዮም። ኣብ ትምህርቲ፣ ደረጃ ትምህርቲ ምድራት፣ ደቀባት ዘይኣትዎም ቦታታት ምኽላል፣ ዶሚናለ፣ ዶሚናለ ኸኣ፣ ዶሚናለ። እታ ግዜ ኣኺላ ኣላ። መልሲ ኣይተመለሰትን። እቶም ዝነበሩ ሕግታት፣ ቀዳማይ፣ ንኹሎም ተቐማጦ ኤርትራ ዝምልከት ገበናዊ ሕጊ፣ ካልኣይ፣ ኣብ መንጎ ኢጣልያውያን ንሓድሕዶም ወይ ኣብ መንጎ ኢጣልያውያንን ደቀባትን ንዝለዓል ናይ በርጌስ ጉዳይ ዝምልከት ኢጣልያዊ በርጌሳዊ ሕጊ፣ ሳልሳይ፣ ንደቀባት ጥራሕ ዝምልከት ሕግታት እንዳባን ሃይማኖታዊ ሕጊ ሸሪዓን። ሕራይ፣ ሓበን ይሕደጎ ካብ ሚኒስትሪ ሕርሻ። ካልኣይቲ ሕቶ ክሓተካ እየ። ኣብ ኤርትራ ምስ ምምጻእ ኢጣልያዊ መግዛእቲ ተኣሳሲሩ ካብ ዝመጸ ማሕበራ ቁጠባዊ ለውጢ ኣርባዕተ ጥቀስ። ስነ ህንጻ፣ ኢንዳስትሪ፣ ሕርሻ። ፋብሪኬሽን ከኣ ሰንዓ። ሓንቲ ነጥቢ ሂቦምኻ ኣለዉ። እቲ ቅኑዕ መልሲ፣ ዘመናዊ ትምህርቲ፣ ዘመናውያን ከተማታት ወይ ከኣ ወደባት፣ ደሞዝተኛታት ሰራሕተኛታት፣ ዋሕዚ ወያ ስደት ካብ ገጠር ናብ ከተማ፣ ምሽርራፍ መስፍናዊ ስርዓት፣ ርእሰ ማላዊ ቁጠባዊ ስርዓት፣ ናይ ገንዘብ ቁጠባ። ሳልሰይቲ ሕቶ ናይ ዘሚካኤል ገብረክርስቶስ። ተዳሊኻ ዲኻ ዘሚካኤል? ካብ ኣባላት ባይቶ ኤርትራ ንመራሕ መንግስቲ ኤርትራን እንድራሴን፣ ማለት ወኪል ሃይለ ስላሴ ኤርትራ፣ ከምኡ እውን ንሃይለ ስላሴ ሰጊሮም ብዛዕባ ምግሃስ መሰላት መንግስቲ ኤርትራን ምትእትታው ኢትዮጵያ ኣብ ውሽጣዊ ጉዳያት ኤርትራን ናብ ሕቡራት ሃገራት ክጠርዑ ናይ መጀመርታ ሓሳብ ዘቕረቡ ኣቦ መን እዮም? ገብረመስቀል ወልዱ። ኣይመለስካያን፣ ኣይመለስካያን። እታ ቅንዕቲ መልሲ ቃዲ ዓሊ ዑመር እያ። ሳይሞን ገብረብርሃን ካብ ሚኒስትሪ ዕዮን ማሕበራዊ ድሕነትን። ሳልሰይቲ ሕቶ፣ መንግስቲ ኣሜሪካ ኣምሳያ ናይቲ ኣብ ኤርትራ ደኲናቶ ዝነበረት ዝዓበየ ናይ ሓበሬታ መዓስከር፣ መዓስከር ቃኘው፣ ንመንግስቲ ኢትዮጵያ ዓመታዊ ብርክት ዝበለ ገንዘብ ብመልክዕ ክራይ ትህባ ነይራ እያ። እቲ ኣብ እዋን ፈደረሽን ዝቖመ መንግስቲ ኤርትራ ካብዚ ገንዘብ እዚ ሳንቲም እውን ይረክብ ኣይነበረን። መንግስቲ ኣሜሪካ ንኢትዮጵያ ናይ ቃኘው ክራይ ንዓመት ክንደይ ትኸፍላ ነይራ? 12 ሚልዮን። ኣይመለስካያን። እታ ቅንዕቲ መልሲ 7 ሚልዮን ዶላር እያ። ሓበን ይሕደጎ ካብ ሚኒስትሪ ሕርሻ። ኣብ 1984 ሰውራ ኤርትራ ካብ ምዝላቕን ቀጻሊ ምክልኻልን ሰጊሩ ናብ መድረኽ መጥቃዕትን ጸረ መጥቃዕትን ኣትዩ። ኣብ ቀዳማይ ርብዒ ዓመት 1984 ህዝባዊ ግንባር ብኽብ ዝበለ ሓይሊ በርቃዊ መጥቃዕቲ ዘካየደሉ ክልተ ዓበይቲ ስርሒታት ጥቐስ። ውቃው እዝ፣ መንጥር እዝ። 2 ነጥቢ ሂቦምኻ ኣለዉ። ሓንቲ ጥሪ 1984 ምሕራር ተሰነይ፣ ካልኣይ መጋቢት 1984 ምድምሳስ ውቃው እዝ። ዘሚካኤል ገብረክርስቶስ። ኣብ ካልኣይ ውድባዊ ጉባኤ መስዋእቱ ብወግዒ ዝተገልጸ ካብ ላዕለዎት ሓለፍቲ ህዝባዊ ግንባር መን ነይሩ? ኣብርሃም ተወልደ። ኣይመለስካያን። ኣይተመለሰትን። እታ ቅንዕቲ መልሲ ስዉእ ኢብራሂም ዓፋ። ሳይሞን ገብረብርሃን ካብ ሚኒስትሪ ዕዮን ማሕበራዊ ድሕነትን። ራብዐይቲ ሕቶ ክሓተካ እየ። ካብ ተጋዳልቲ ድምጻውያን ደቂ ኣንስትዮ ኤርትራ ሸሞንተ ጥቐስ። በረኽቲ ወልደስላሴ ታንኪ፣ ኣበባ ሃይለ፣ ኤልሳ ኪዳነ፣ ሄለን መለስ፣ ዘይነብ ቤሽር። ክንደይ በጺሐ ኣለኹ? ክንደይ? ሽዱሽተ? ሓሙሽተ ምሽ? ጓል ሓለፋ፣ ፋጥማ። መን ኢልካኒ? ፋጥማ። ፋጥማ። ሸሞንተ። ደያኑ ሰለስተ ሂቦምኻ ኣለዉ። ተጋደልቲ ድምጻውያን ደቂ ኣንስትዮ ኤርትራ ብዙሓት እየን። ገለ ካብአን ከኣ ኣብረሀት ጓል ኣንከረ፣ ኣበባ ሃይለ፣ ብርኽቲ ወልደስላሰ ታንኪ፣ ኣብረሀት ብርሃነ፣ ሊያ ጎይትኦም፣ ዘይነብ በሽር፣ ፋጥማ ኢብራሂም፣ ፋጥማ ሱሌማን፣ ኤልሳ ኪዳነ፣ ሓጃይት ምንደል፣ ከድጃ ኣድም፣ መዓሾ ሓለፋ፣ ተበርህ ተስፋሁነይ፣ ሄለን መለስ፣ ንግስቲ ኒጎ፣ ዛህራ ዓሊ፣ ኣልጋነሽ ይሕደጎ፣ ፋጥና ኣሕመዲን፣ ሰናይት ደበሳይ፣ ክብራ መስፍን፣ ዓጸደ መስፍን፣ ኣምለሰት ኣባይ፣ ጸሃይቱ በራኺ፣ ትበርህ ተስፋሁነይን ካልኦትን እየን። ሓበን ይሕደጎ ካብ ሚኒስትሪ ሕርሻ። ኣብ 1990 ዝኾነ ሰላም ኣብ ኤርትራ ይኹን ኣብዚ ዞባ ምስ ምፍንቃል ወይ ምድርባይ ናይዚ ኣብ ኣዲስ ኣበባ ዘሎ ስርዓትን ኣብኡ ዝጸንሐ ኣተሓሳስባን ክጥመት ክኽእል ኣለዎ ዝበለ ተጋዳላይ መን እዩ? ፕረዚደንት ኢሳያስ ኣፈወርቂ። ሙሉእ መልሲ፣ ሙሉእ መልሲ። ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ከምኡ ኢሉ። የቐንየልና ተወዳደርቲ፣ ናብ ቦታኹም። ሕራይ እምበኣር ተመሊስናኩም ኣለና። ሓያል ውድድር እዩ ጸኒሑ። ከም ዝዝከር ኣብ ዝሓለፈ ናይ ዞባ ማእከል ውድድር ኣቕሪብና ኔርና። ሎሚ እውን ናይ ዞባ ማእከል ውድድር ኢና ኣቕሪብና ዘለና። ኣብዚ ክልተ ውድድራት ዝተሳተፉ እሞ ዝለዓለ ነጥቢ ዘምጽኡ ኣርባዕተ ዕዉታት ኣብ ዝመጽእ ፈነወና ናይ መጨረሽታ ናይ ዞባ ደረጃ ጎብለል ዞባ ነዚ ዞባ እዚ ወኪሎም ከኣ ኣብ ሃገር ደረጃ ዝካየድ ውድድር መን ክሳተፉ እዮም ዝውስን ውድድር ሓሊፎም ኣለዉ። ኣብ ዝመጽእ ፈነወና ክትከታተሉና ብኽብሪ እንዳዓደምና ንሎሚ ግን ኣብዚ ዛዚምና ኣለና። ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ጉያ ጉያ ናብ ጉያ፣ ብፍልጠት ቅያ ጉያ ጉያ ጉያ።